so grand. From the reaches heights to Tour de France, you conquer every land with courage and resilience. سلام كم يتخنوا كبرات تخطاتلتي سي ام اكسترا شو لتو زينا سبورت حيزنا لكم قريبنا لنا مكتتالكم بخبرنا عدم ويليامز لفدرشن كعسو اغر اسبانيا نقيفو عدكا اتلتيكو بيلباو اناكيولامز فدرشن كعسو اغر اسبانيا نصوتاني عوتات عود سبور كباب سعود عرب مكيادو نقيفو زود الدر كاب 2020 جميرو ابزا ماكلين برا تركب هاجر زكاريو زلو مقنات فدرشن اسبانيا من سعود عرب زاتو عليو جكاتا بسنك كورنا زي تغيرتنا 2020 وتقا كسب حجاب تاجر يوز السلاسلو زلو سبور كوبا اسبانيا كلمزو علزم تواب زنبر عمت سبورت عود كوبا درين لاليغانين نايوان چات اوتا زكايدان يرن بحر 2020 ግና ዝሓለፈው እቲ ኣብ ኮፓ ደር ኢን ላሊጋን ቀዳሚትን ካልኣይትን ኮይነን ዛዝም 4 ክለባት ሒዙ ኣፍሪቃ ፍጻሜ ዓመተ ስፖርት እዩ ዝካየድ ዘሎ በዚ ከሩብ ምሸት አትሌቲኮ ቢልባኦን ባርሴሎናን ኣፍሪቃ ፍጻሜ ተራኺበን ባርሳ ብሾታት ጋቪን ያማልን 2-0 ተዓዊታ ትማል ምሸት ጋዜጣ ሕትመትን ከላ ካብ ተጻወታ ሪያል ማድሪድን ማዮርካን ድማ ፍጻሜ ባርሴሎና ትገጥማያ ዝሓድሽ ቅርጽ ውድድር ተወሳኺ ጻዕቅ ጾታ ዝፈጥር ብምዃኑ ብብዙሓት ተጻወትቲ ክንቀፍ ጸኒሑ ድሕሪ እዚ ናይ በቅድሚ ትማል ጾታ ዊሊያምስ አምሪሩ ክዛረብ ተሰሚዑ زغناوي نزي سحاب صوتا بازي روح هاغرامايت كيلومترات كاب دغفتن سدران رحنا كنصاوتو زحفريو كم زمسل نزغطما بقربا بوتان تزكاي نيرو ستاديوم بدغفتن ملئ نيرو نعيا بسعود عرب متصو زخونه ترغم هابن انتقون نحج صوتا كعسو اغري بخومي صوت زلو كبل زي عقبنتو غليصو وعلزو وددر ابوتو بمهلاو ابزو قصلو كلتا عمتا السعوديان صوتا كتسنادو مخنا يغلص ريتو تصاوتي بزي قدس بزي كاسبور كابا اسبانيا اي طاليان عوتي سبور كوبا ايطالياون بتمساسالي ابز عرباوي هاجر يزكاز دلو زحلف سوني اي سي ميلان انتر ميلان 3-2 مسعرات سواء كم زر على تون يذكر بنتانكور دحن مخانو غليصو ربع مشهد باريلا سيركو تقسبه تصاطاي توتنهام رودريغو بنتانكور تمال حمص دحن مخانو غليصو زود 27 عمت ارجنتيناوي افتن ليفربول سعلولو ناي كاربو اكاب صوتايو كما ازن زمصت كعسو بروسو كارن ابز فتنلو زكونه تصاطاي كيتون كفوديقو حلواتو تشيو 9 دقائق زوسر حكمنا حوز دحن مركبو خا اباريلا تسير وصيو ابعرفت صوتا توتنهام بنتانكور حلواتو كم زفلطن كزارم جوارون حبيران يرا تمال خازا كفالا هوسبيتال كونو كله صبوق يزلو كبل زشغل كم زي له ابنا انستغرام حسابو سلو سنيو صحفو تطنقنا زاغيتاي تفلطن ابتناي فرق فصامي قداماي غصوتا توتنهام امبل 86 كابلو كاس برغفال زرخبتان كوشوت 1-0 تعويتا كلا اغري اميدا ليفربول شلشلكاتيت ككاديو أولمون فيكتورن نجيزيون كتصاوتو تفقيدلهم تتصاوت بارسيلونا دان أولمون باو فيكتورن نجيزيون غانتون كتصاوتو لا تفقيدلهم دحرت العلوي بيت في اسبانيا اسبانيان نتر عن اذا غانتا تقبلو كتمسبون فقر ماغو اب كرامات 2004 نابزا كلب تصنبرو أولمون فيكتورن زاغانتا بسنك زلاو فاينانساو محنقو اتوي امس مصايا كتم عراري قالاتن زلا غن كم غيزياو فتح حساب مود اتوي 2004 كتمسغبون كتتصاوتوني تفقيدولا استوهابا غزي دحر مقالو داغماي كتمسغبون زقربتهم حتى من صبو مصايوم اب طلطلي صنيحو كلته غزي زقربت حتى فدرشن كعسو اغر اسبانيا لعلواي ديفيجن تاغر لا ليغاني تنصيغو تهون لعلواي بيت فرد سبورت زهاجر بقرمت مال ذا كلب دحر زقربتلو حصير غزي ني مصوات حتى بمقبلو زوم تصاوت نغزيو كتصاوتو تفقيدلو مالو كسابت بيت فردي ودو وسان زهب لا ليغا لعلواي بيت فرد بزعبا زوسان توسخ مبركب كم زمصون بقرمت مال اب نوصو مغلص حبيرلو لا ليغا حتى بارسا نصيغو نخلتيوم تصاوتي اب 31 تحساس 2004 كاب زرزر اسمات تصاوت تطليق اوصيهم يصنحو بزخوين بتي ازي نقلولا بارسا مليو زغاد غداي نغزيو نمفتح اسلطانيا هانس فليك تصاوتان مطراو فويتا هيبلو قدمت ناي ربع مشت ناي سبور كوبا صوت استوها بزو ساني نقول ابال زغانتا توسخم راه كم زكونون فليك دحرناي كلته بودو اوتوم غليصو سنبتا فصامي صوتات وددر كصاوتو دما يقول يوم مان سيتي نريس مفرام اب سمع بصحا ايز حلف 4 عام سبورت شامبيون بريمير ليج زونت مان سيتي تصاطاي باميراس فوتور رويس اب زور حزن مفرام بولك مسوكيلنا بسمع متصحت حبيرو بهندبت ابز وقتي كومناز فرس سيتي ابز حلفو سامنت قص بقصنا بقعت ملس زلات مسل نزست رقم كومنا ان مغلوات كابز ورح تخفيتو ابزلو مسكوت مسكار قلت تصاوت تقتز تلالا تركب مسرت كيلاتات مسنع مسكار كا ود 18 عمت ناي ماكل تخلخل رئيس علما خوينو لو اباغرو برازيل نا باوروبا كتم صوخ 4 مليون يورو 66 مليون باوند بمسلا تقريبا الله درول قوس مغرام هلاو رئيس دما قطع مبراتي ولي علام هلاو يحبر نتا قديما كاب قالوت كلبات صابو حلمت انغزب ناي مزعتو زنصبت كلبون مسدع كا سراحي صبيا بزيكا سيزنات كاي انتراك فرانكفورت عمر مارموشن تخلخل لنس ابدو كودرن كوساچون اون اب علامه ادتهم تركب
ፖተር ሓድሽ ዓላማ ዌስትሃም ኮይኑ ግራሃም ፖተር ርቡዕ ምሸት ዝተባረረ ዓላማ ዌስትሃም ጁለን ሎፕቴጉ ተኪኡ ሓድሽ ኣሰልጣን ዛጋንታ ኮይኑ ተመዚዙ ወዲ 49 ዓመት እንግሊዛዊ ክሳብ ክረማት 2027 ዘጽንሖ ናይ 2 ዓመትን ፈረቓን ውዕል ፈሪሙሉ እዛ ክለብ ምዕላሙ ከም ዘኩርዖ ዝገለጸ ፖተር ዓብይ ብድሆ ይጽበ ምህላው ይግለጽ። ሎፕቴጉ ድሕሪ 6 ኣዋርሕ ዘባረረት ዌስትሃም ካብ 20 ናይ ሊግ ግጥማት 23 ነጥቢ ኣኪባ መበል 14 ደረጃ ትርከብ። ድኹም ዘሎ ብቕዓት ከባርን ደረጃ ኣክብ ከብሎን ድማ ክሕተት ፖተር ብፍላይ ደኺሙ ዘሎ መስመር ምክልኻላ ከደልሎ ትጽቢት ይግበረሉ። ዛጋንታ ካብ ናይ ሙራዝ ዞባ ብ7 ነጥቢ ጥራይ ልዕላ ዘላ ኣቀዲሙ ኣብ ብራይተን ዝዓመሞ ዕዉት ስራሕ ኣብ ስም ዝረከበ ፖተር ምስ ልዑል ትጽቢት ኣብ መስከረም 2022 ለንደናዊት ክለብ ቸልሲ ክዕልማ ተመዚዙ ናይ 5 ዓመታት ውዕሊ ፈሪሙ ነይሩ። እንተኾነ ሰሪ ድኹም ውጽኢቱ ጉዕዝኡ ኪንዩ ሚያዝያ 2023 ከቕጽላይ ካዕለን ተባሪሩ ወላ እኳ ስሙ ምስ ዝተፈላለዩ ክለባት ተኣሳሲሩ ክለዓን ተጸንሐ ልዕሊ ዓመት ተጸቢቡ ግና ዳግማይ ናብ ከተማ ለንደን በመቅናዕ ናብ ስራሕ ተመሊሱ ኣሎ። ቀዳማይ ጸወትኡ ሎሚ ናብ ኣስቶን ቪላ ተጓዒዙ ናይ ኤፍኤ ካፕ ጸወታ ከካይድ እዩ። ቅርጥብጣብ ዜና ስፖርት ዘገምታ ዓቕሙን ጽሉኡን ኣብ ማንቸስተር ዩናይትድ ዝዕብ ዘሎ ኣማዶ ዲያሎ ሓድሽ ውዕል ክፍርም ሰሚዑ ኣብ ምዛም ዝወቅቱ ውዕል ዘብቅዕ ዛይቦር ኮስታዊ ብ12 ዋርሕ ከናውሒ ሰሚዑ ዘሎ ፒኤስጂ ናይ ክንፍት ከዓይ ኪቪቻ ክቫራስ ክለኢን ምፍራም ምስ ክለቡ ናፖሊ ዝርብ ጀሚራ ቀጣው ዝርብ ጀሚራ ዘላ ዛ ፍረንሳይት ክለብ ኣብ ልዕሊ ገንዘብ ከም መወሰኽታ ተኸላኸላይ ሚላን ስክሪኒየር ኣብ ትውዕል እትያቶላ ናፖሊ ናይ ማእከል ተኸላኸላይ ኣሌክሳንድሮ ቦንጆሊኖ ብሰንኪ መጉዳእትን ገለ ሳምንት ካብ ጸወታ ሪሒቁ ብምህላው እያ ፒኤስጂ ንክስሪኒየር ኣብ ትውዕል እትያቶ ዘላ ናፖሊ ናይ ማእከል ተኸላኸላይ ኣሌክሳንድሮ ቦንጆሊኖ ብሰንኪ መጉዳእትን ገለ ሳምንት ካብ ጸወታ ሪሒቁ በምህላው እያ ፒኤስጂ ንስክሪኒየር ኣብ ትውዕል እትያቶ ዘላ እዚ ርቢ ጽቡቕ ምግስጋስ ከም ዝርከብ ካቫራስቲክሊያ ካብ ዝወርሕ ንኽወፅእ ዘኽእል መገዲ ከፊት ምህላው ተሓቢሩ። ኤቨርተን ንሞየስ ምሻም ኣብ ዝርርብ ንኣሰልጣኒኣ ሾን ዳይፕ ኣብ ስርሑ ዘባረት ክለብ ኤቨርተን ሓድሽ ኣሰልጣን ንምምዛዝ ኣብ ዝርርብ ከም ዘላ ይግለጽ። ጋዜጣ ዘ ኣትሌቲክ ከም ዝጸብጽቦ ክልተ ኤቨርተን ካብ ዝሓፀየቶም ኣሰልጣንቲ ዴቪድ ሞየስ ካብ ኣሰልጣንቲ ንላዕሊ ግምት ዝወሃቦ ሰልጣን እዩ። እዚ ሰልጣኒ ኣብ ኤቨርተን ስልጣን ክሕዝ ክሳብ ሕጂ ኣብ ስማዕ ኣይበጽሕን። ዝርርብ ግን ይቕጽል ከም ዘሎ ይግለጽ። ኣሰልጣን ዴቪድ ሞየስ ነታ ካብ ምውራድ ቀጠና ብሓንቲ ነጥቢ ልዕላ ትርከብ ክለብ ኤቨርተን ካብ ምውራድ ናይ ምድሓን ዕማም ከም ዝተዋህቦ ዘ ኣትሌቲክ ኣብ ጽሑፋታ ኣስፊራ ንደገፍቲ ክሕብን ድልዌ ኣማድ ዲያሎ ሓድሽ ምዕራፍ ከጽሕፍ እደሊ ኣለኹ ምስ ማንቸስተር ዩናይትድ ነዊሕ እዋን ጽንሕ ውዕል ዝፈረመ ተጻዋታይ ኣይቮሪ ኮስታዊ ኣማድ ዲያሎ ነታ ጋንታ ንምሕጋዝ ድሉው ምዃኑ ገሊጹ። ኣማድ ዲያሎ ድሕሪ ምፍራሙ ምስታ ክለብ ጽቡቕ ግዜ ሕሊፈ እንተኾነ ግን ግና ብዙሕ ጽቡቕ ግዜ ክመጽ እዮም። ኣማድ ዲያሎ ወሲኹ ኣብ ኩዕሶ እግሪ ዓብ ድሌት ኣለኒ ምስ ማንቸስተር ዩናይትድ ዓብ ታሪኽ ክጽሕፍ ደሊ ክብል ወሲኹ ገሊጹ። ነታ ጋንታ ንምሕጋዝን ደገፍቲ ዳግማይ ንምሕባርን ዝከኣል ንኩሉ ገብር ድልዌ ኣማድ ዲያሎ እዚ ዓመተ ስፖርት ንኩሉ ከቢድ ነይሩ ዝበለ ኣማድ ዲያሎ ግን ናብ ንቡር ክንምለስ ኢና ዝብል እምነት ኣለኒ መጻኢ ድማ ዝተፈላለየ ክኸውን ይክብል ወሲኹ ገሊጹ። ንኤል ክላሲኮ ድልዋት ኢና ሮድሪጎ ኣጥቃዓይ ሪያል ማድሪድ ባዚላዊ ሮድሪጎ ኣብ ፍጻሜ ስፖርት ካፕ ስፓኛ ዝካየድ ኤል ክላሲኮ ከቢድ ከም ዝኸውን ገሊጹ። ሮድሪጎ ድሕሪ ናይ ትማል ምሽት ዓወት ኤል ክላሲኮ ከምቲ ልሙድ ኩሉ ግዜ ከቢድ ጸወታ እዩ እንተኾነ ግን ንሕና ብጽቡቕ መናይና ንርከብ ጸወታ ድማ ድልዋት ኢና ዘለና ኢሉ ሮድሪጎ ሰንበት ናይ 2025 ፈላማይ ዋንጫ ክነሳኺ ኢና ንደሊ ክብል ተሰሚዑ። ሪያል ማድሪድ ሰንበት ናይ ምሽት ሰዓት 10 ድሕሪ ቀትሪ ኣብ ፍጻሜ ስፖርት ካፕ ስፓኛ ኣንጻር ባርሴሎና ክትገጥም እያ። መን ትዕወት? አልነስር ተዓዊታ ኣብ መበል 14 ሰሙን ሊግ ስዑዲ ዓረብ ክለብ አልነስር ኣንጻር አልአቅዲድ ኣብ ዘካየደቶ ጸወታ 3-1 ክትዕወት ክኢላ። ናይ ዓወት ሸቶታት አልነስር ሳዲዮ ማነ 2 ክርስቲያኖ ሮናልዶ ድማ 1 ሸቶ ተመዝጊቦም። ክርስቲያኖ ሮናልዶ ተኸታተልቲ 94 ዓመታት ኣብ ነብሱ ወከፍ ዓመት ዝለዓለ መዝጋብ ሸቶ ኮይኑ ኣሎ። ሮናልዶ ኣብዚ ዓመተ ስፖርት መበል 11 ሸቶ ሊጋ መዝጊቡሉ። ደረጃ ሰሌዳ ሊግ ዘንጋንታታት ምስ ንርኢ ሳልሰይቲ አልነስር ብ28 ነጥቢ መበል 14 አልአቅዲድ ብ12 ነጥቢ። ክቫርታሺልያ ናብ ሊቨርፑል ክለብ መርሳይ ሊቨርፑል ንኣጥቃዒ ናፖሊ ክቫርታሺልያ ንምፍራም ክትሓስብ ከም እትኽእል ዘ ኣትሌቲክ ሓቢሩ። ሊቨርፑል ኣብዚ እዋን እዚ ናይ ክንፈት ከዓይ ከተፈርማ ምላይ እኳ እንተዘይሃለወት ግና ደጋፊትን ኣድናቂትን ናይ ተጻዋታይ ምዃና ይግለጽ። ሊቨርፑል ነዚ ተጻዋታይ መስኮት ዝውውር ሕጥሪ ክለብ ናፖሊ እንተወፂኡ ንምፍራም ኩነታት ትከታተሎ ከም ዘላ ይግለጽ። ዝውዲ 23 ዓመታት ከዓይ ክሳብ 2027 ናብ ናፖሊ ውዕል እኳ እንተቕረበሉ ክሳብ ሕጂ ግን ነቲ ሓድሽ ውዕል ግና ይተቐበሉን ዘሎ
ኤቨርተን ንኣሰልጣኒ ሾን ዳይች ካብ ስርሑ ባሪራ ኤቨርተን ንኣሰልጣኒኣ ሾን ዳይች ካብ ስርሑ ከም ዘባረረቶ ተረጋጊጹ እታ ክለብ ኣብዚ ሕጂ እዋን ንኣሰልጣኒኣ ሾን ዳይች ዝትክእ ሓድሽ ኣሰልጣኒ ንምምጻእ ኣብ ዝርብ ከም ዘላ ኣፍሊጣ እታ ጋንታ ንግዚኡ ብኣሰልጣን ትሕቲ 18 ዓመት ክለብን ሓለቓ ጋንታ እታ ጋንታን ክትምራሕ ምዃና ተገሊጹ ምስ ክለብ ኤቨርተን ስሙ ክትሓጽን ሕጂ ጆሴ ሞሪኖ ሕጹይ ቀጻሊ ኣሰልጣን እታ ክለብ ከም ዘይኮነ ተገሊጹ ኣቦን ውድን ታሪኽ ከይሰርሑ ኣሽሊ ያንግ ትማሊ ኤቨርተን ንፒተር ቦሮ ዩናይትድ 2-0 ኣብ ሰዓረትሉ ግጥም ኣንጻር ውድ ታይለር ክጻወት ተጽቢት ዝግበሉ ዝነበረ ኮይኑ ኣሰልጣን ዳረን ፈርጉሰን ግን ታይለር ናብ ሜዳ ከእቱ በመምራጹ ኣብ መቐረ ወንበር ኮፍ ከብሎ ወሲኑ ኣሰልጣን ዳረን ፈርጉሰን 5 ምቅያር ድሕሪ ምግባሩ ስለምንታይ ታይለር ዘየሰልፍከ ተባሂሉ ምስተሓተተ ሓላፍነት ጋንታ ዝበለጸ ውሳነ ብምውሳኔ ክብል መልሲ ይቡ ታይለር ተቐይሩ እንተዛኣቱ ኣብ ታሪኽ ኤፍኤ ካፕ ኣንጻር ብውጻት ፈላማይ ተጻዋታይ ክኸውን ይኽእል ነይሩ ምስ ሚላን ቻምፒየንስ ሊግ ክዕወት ዝደሊ ሊያኦ ፖርቱጋላዊት ከዓይ ራፋኤል ሊዮ ኣብ ኤስ ሚላን ምህላዋ ሕጉስ ምዃኑ ገሊጹ ካብ ሚላን ካብ ጽምበላት ሒዘ ኣብታ ክለብ ነዊሕ እዋን ክጸንሕን ዋንጫ ክዕወትን መደብ ኣለኒ ነቶም ናብ ዘምጽኡ ሰባት ይመስክኖም ክብል ሊያኦ ገሊጹ እቲ ተጻዋታይ ወሲኹ ኣብ ሚላን ሕጉስ ምዃኑ ምስ ኤስ ሚላን ቻምፒየንስ ሊግ ኤውሮጳ ክዕወት ሕልሚ ከም ዘለዎ ገሊጹ ዝኸበርኩም ሰማዕትና ንሕጂ ሒዝና ዝቐረብና ዕለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ ኣብዚ ቅጽል ምክታልኩም ኣይተቋርጹ ካልኡን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይስለልውን ወድሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ